ኤሪትርያን ጋብላ ቲቪ። ሽመንዲ ሽመንዲ ኣንታ ዓይኒ ዓዲ፣ ሽመንዲ ሽመንዲ ኣንታ ግርማ ዓዲ፣ ኣብ ምድሓን ናይ ህይወት ከመይ ድዩ ነይሩ ወፍሪ ናይ በረኻ እንታይ ተፈጢሩ? ኣንተን ስላሴ፣ ደሓን እስከ ጸሎት ንግበር። ከምኡ ጌርክን ኣይትጨባበጣ። ዋእ። ሰብ ገዛ፣ በዓል ኣለኹም ዶ? ውዒልክን ኣይንእኹም። ወይለ፣ ኣደ፣ ኣብዚኣ ዘለኺ? ዕንቋይ ከመይ ውዒልካ? ደሓን ዶ ውዒልካ? ከመይ ውዒልካ? ዕንቋይ ወደይ። ደሓን እግዚኣብሔር ይመስገን። ስኢንካኒ ዶ? ዋ፣ ተዓጺኒ እንተሎ። እዋ፣ ሓቅኻ። ኣብዚ ዘለኺ? ኣብዚ ኣለኹ፣ ኣብዚ እንድየ ምስ ዋይ። እንታይ ደኣ ምስቶም ዝወፈሩ ደኣ በረኻ ኣይከድካን ዲኻ? ከይደ እምበር። ዝፈትዎ ሓወይ እኳ እዩ ጠፊኡ ዘሎ። ሓቅኻ። እንታይ ኣሎ ገለ ደሃይ? ዓዲ ምእንቲ ቅንጥጥ ኢላ፣ እዚ ኩሉ ጎቦ፣ እዚ ኩሉ በረኻ፣ እዚ ኩሉ ቀላይ፣ እዚ ኩሉ ዋዋዋዋዋ፣ ኣበይ ከደከትና? ቀቢጽና፣ ቀቢጽና፣ ሽር ኢሉ በቃ ጠፊእና። እ? በጀካ ሬሳ ሸይጣን በዓቲ፣ ወላ ሓደ ኣሳ ኣይረኸብና። ወላ ሓደ። እዋይ። በቃ። እዋይ። እ? እዋይ ኣነ ወደይ። እዋይ ኣነ ወደይ። እንታይ ኮን እዩ ረኺብካ? ኣንተን ስላሴ፣ ግደፋ እንዶ፣ ብኽያት ብኽያት እዩ ዘምጽእ። ጸሎት ንግበር እንድየ ዝብለክን ዘለኹ። እወ ስምዕያ። ዋይ። እንታይ ከ ክገብር? ኣያ ኣስፋ ኸ ኣበይ ደኣ ኸይዱ? ኣበይ እሞ ኸይዶም ክንብል ኢና? ደሮና ቀብሲ ወጺኦም። ሕጂ ትርጉም የብሉን። ብህይወት እንተዝህሉ ከም ዕንቁ ሽርብ ኣይምበለን። እወ። ላዕሊ ንበል፣ እወ። ታሕቲ ንበል። እዚ ሕጹይ ጓል ኣድሓኖም ኣብ ገርሁ ቀቲልዎ ኣሎ። እወይ። በስመ ኣብ ወወልድ ወመንፈስ ቅዱስ። እወይ ኣነ ወደይ። እወይ ኣነ ኣንታ ወደይ። ክትረክብ። እወይ ኣነ ወደይ። ኣንታ ዕንቋይ ወደይ። እወይ ኣነ ወደይ። ዋ፣ ቅድሚ ዝኣገረ ወዲእካዮ? ዋ፣ ሱቕ በላ ስላሴ፣ ሱቕ ኢሉ እዩ። እ? ሓቂ እዩ። ብህይወት ተዝህሉ ደኣ ዕንቁ ኮይኑ ዶ ምሓቐቐ? ወይ፣ ኣንታ ስላሴ ሱቕ እንዶ በላ። ኣደ፣ እወይ ኣነ ወደይ። ኣነ ካብ ዜሮ ተበጊሰ ኣይዛረብን። ቅድሚ ሕጂ ብሰሓቦም ጉዳይ ይፈልጡ እየ። ብኽንደይ ጥይት ድዮም ዝሰሓት ነይሮም? ወይ። ብኽንደይ? ኣነ ንዑ ጥርጥር። ኪድ ዝወደይ ገዛ እሞ ከርክበካ እየ። ኪድ ዝወደይ። ካልእ ከይወስኽካ ኪድ። ኪድ እሞ ዝወደይ። ኪድ ዝወደይ። ቅዱሳነይ፣ ናብ ኢኺ ስላሴ። ወይ፣ ኣብትን ኮፍ እንደበላ። እንጀራ ይብላዕ። ኣብኡ ገዲፈሉ እንጀራ። ኣብኡ እንጀራ ኣለካ። ኣይ፣ ኪድ እወ፣ ኪድ ዝወደይ። ንበላ። ሕራይ። ኣይደንጊሉ ደ። ሕራይ፣ ክመፀካ እየ ዝወደይ። ወቅልጥፈሊ። ሕራይ፣ ከርክበካ እየ። ዋ። ወይ። ደሓን ስላሴ። ደሓን ስላሴ፣ ጸሎት ንግበር። ጸሎት ንግበር። እንታይ ዶ ክገብር ኢልክናኒ? ደሓን ስላሴ፣ ስቕ እንደበላ። ወይ። ስኢልከን ከኣ እዛ ነብስኽን ኣይተብላ። ወይ። ወይ። ኣትን የለኽን እንዲኽን? ኣለና እኮ። ኦፍ። እዋ። በፂሐ ኸዳ። እስከ። ከመይ ውዒልኪ እዛ ጓል? እግዚኣብሔር ይመስገን። እዋ። ኣዲኺ ደኣ የላን እንድያ በኺላ? ሃብኒ እስከ ገለ ዝስተ። ኣበይ ደኣ ኸይዳ ኣዲኺ? እንድዒ፣ ወፂኣ ምስ ወዓለት እያ። ናበይ ከም ዝኸደት ባዕላ ኣይነገረትክን? ኣይነገረትን ናበይ ከም ዝኸደት። ድራር ዶ ኣቕርበልካ? ደሓን። ኣይጠመኹን፣ ኣዴኺ ምስ መጸት ብሓንሳእ ክንድረር። ደሓን ኣምሲኻ ትኸውን። ከመይ ኣምሲኺ? ዋይ፣ ኣቲ ማሙት ጓለይ? እንታይ ደኣ እዚ ገዛ እዚ ሕልሕል ኢሉ? ሓዊ ዶ ተኣውዱ ኣሎ? ቡን ዶ ተቕርብሎም ነቦኺ? ሕጂ ኸትርኒ ክማል መጺእ ትብል? ዋይ። ካብቲ ጓል ገይርት ክምጽለይ እሞ ናውቲ እውን ከቐራርብ። ደሓን፣ ደሓን። ንስኺ ዘይሰተኺ ተኾንኪ ስተዪ እምበር ኣነሲ ኣብቲ ዝወዓልክዎ ሰትየ። እወ። እወ። ንስኹም ዘይሰትዩ ተኾንኩም ደኣ ብምሸት ትትረፈኒ ደሓነይ። ደሓን በሉ ካብቲ ጓል ግሕጥ ኣቢልኩም መምጽኢ። ክስቐሉ ክኾነ እናተበሉ። ድራር ከኣ ኣፍቀርብሎም ኣለኹ። ድዋሳኸ ኣብ ሞቱ ዶ ጌርክን? እዋ። ስንቂ ሰዲድናሉ እንዲና። ኣበይ ዲኹም ውዒልኩም? ጽቡቕ ጌርኪ። ኣነ ደኣ ክገይሽ ምዃነይ ኣይነገርኩኽን ዶ? ነጊርኩምኒ እባ። ወ። ኣብቲ እንዳ ሓሙና ኣብኡ እየ ከይደ ውዒለ። ኣድሊኻኒ ስለ ዘለኻስ ምጻእ ክንዘራረብ ኢለ ምስ ለኣኽኩሉ፣ ያእ ኣነስ ኣይጥዕመንን እዩ ተጸሊኡኒ ዘሎ እሞ ንስኻ ተመጻኻ ክሕሸኒ ኢሉ ልኢኹለይ። ኣብኡ ውዒሎም ስኡ። ከመይ ደኣ ገይርዎ? ደሓን እዩ። ዓሶ ጸሊኣቶ። እሞ ደሓን ዶ ኮይኖም ሕጂ ኸ? ደሓን እዩ ሕጂሲ። ደሓን እዩ። ኣብኡ ከይድኩም ደኣ ብዛዕባ እቲ መርዓ እሞ ተዘራሪብኩም ዶ? እወ፣ ብዛዕባኡ ክዘራረብ ኢለ እንደ ደኣ ከይደ። ግርም። እዋ፣ መቸም ንዓበይትን ውርዙያትን ለባማትን ሰባት እንድሕር ደኣ ተጸጊዕኻ፣ ርእስኻ ድኒንካ ኣይትወጽእን ኢኻ። መቸም እቶም እንዳ ኣድሓኖም መርዓ ፋሕፋሕ ኢላ ኣላ ኢሎም ብኾራሮም እቶም ዝስሕቑ ዝነበሩ ሕጂ መዓንጣ ከብዶም ሕርር ትበል። መርዓና ክንገብር ኢና። ግርም። እቲ ቆልዓ ደኣ ሕራይ ኢሉ? ኢሉ፣ ኢሉ። ኣይ ኩሉ ስድራ ቤት እንዲ ተኣኪቡ። ጽቡቕ። ወ? ጽቡቕ። ሃንደበቶም እኳ ክጥዕም። እዛ ቆልዓ ደኣ መዓስ ኮነ ኢላ ውዒላቶ። ኣይ ሓደጋ እንዲ ወዲቕዋ። ሓቆ። ሕጂ ኸኣ ሎሚ ሰይቲ ወድና፣ ጽባሕ ሰይቲ ወድና ኢሎም። ኣየ ሕጂ ውራይ መርዓ ክግበር፣ ክትሕጎስ እየ ዝነግረኪ ዘለኹ። ኣሰይ፣ ኣሰይ፣ ኩሉ ሓጎስ ይግበረልና። ኣምላኽ እምበኣር ናብ ነበሮ መሊስዎ ኩሉ። ተመስገን። መሊስዎ። ተመስገን። ተመስገን፣ ተመስገን፣ ተመስገን። ንሱ ኢና ንደሊ፣ እንታይ ደኣ። ተስፋይ ከኣ መጺኦምኹም ነይሮም። ተስፋይ? ናይ ደሓን? ኦ፣ ናይ ደሓን ደኣ። ንወዲ ተስፋ ክብል እዛ ኩላ ዓዲ ከብዳ ተሓሚሳ ብጓሂ ኩላ ንበረኻ ወፊራ ከተናድዮሲ፣ ኣክንዲ ንሱ ቀዲሙ ድኸይሲ ድሕሪ ሰብ ተሪፉ ከይከደ ኢሎም ዝዛረብዎ፣ ዝዛረብዎ፣ ዝዛረብዎ። ኣይፈልጥን። ፈስፋስ፣ ፈስፋስ፣ እወ ፈስፋስ። ኣነ ደኣ እሞ እንታይ ፈሊጠ እሞ ምስ ዓዲ ክኸይድን ክተርፍን ገሸ ዝወዓልኩ። መገሻ ከም እኳ ኣይፈለጥዎን፣ ገሽኩም ከም ምዃንኩም ምስ ነገርኩዎም እኮ ደሓር እኳ ምልስ ኢሎም እዮም፣ ደሓን እዮም። ናይ ነብሱ ዘይገብር እንታይ እትይዎ? ኣነ ደሓኖም ኣነ ዝገብሮን ዝዛረቦን ዝፈልጥ ሰብኣይ እኮ እየ። ዕኑድ፣ ዕኑድ እዎ ዕኑድ። ኣይታ ምርሽሩ ንወዲ ስፋሃ ሂብዎ እንዲ ሕጂ ዓቕሉ ጸይብዎ ላዕልን ታሕትን ዝብል ዘሎ። ይኽደነና ደኣ እምበሪ ናይ ወዲ ኣስፋሃስ ንኹላህና ኣፍሪሕና ኣሎ። እንታይ ዘፍርሕ ኣለኪ? እንታይ ኮይነ ዘይፈርሕ? ዋ። ክልቲኦም ኣብቲ በረኻ ምስ ተራኸቡሲ ተታኺሶም ነይሮም። ምናልባት ንሱ ቀዲሙ ዘንጊዑ ቀቲልዎ ከይከውን ኢሎም እኮ እዮም እንዳ ኣስፋሃ ሒን ድብሉልና ዘለዉ። እሞ ወዶም ሞይቱ ድዩ? ፈሊጦ? ኣይንዋልና ክብል እንዲ ብሰንክና ጠፊኡ ዘሎ። ሞይቱ ኮይኑ እዩ እምበር ብህይወቱ ተዝህሉ ደኣ ከመይ ገይሩ እዩ ህጣሙ ዝጠፍእ? ባዕሉ ይፈልጥ። ሕጹይ ዋና ከም ዝቐተሎ እንታይ መረጋገጺ ኣለዎ? ወይ። ኣያ ኣሎ ደኣ በልዎ እምበሪ እንተውዒልዎስ ደም ሰብ ከቢድ እዩ። ደም ሰብሲ ከቢድ እዩ። መቸም እቲ ርእስኺ ኣብ ክንዲ ጽቡቕ ሕማቕ እዩ ዝሓልም። ሕጂ ኸኣ ኣብ ክንዲ ተመስገን ኢልኪ ውራይ መርዓኺ ክንዲ ትገብርሲ ኣብ ዘይኮነ ነገር ዝሲኒ ሸንኮለል እባ ትፈትዊ። ኣንታ ከመይ ዝበሉ ክጋነን ኢኺ? ዋ። እንታይ ዘረባ ኢኹም ትዛረቡ ዘለኹም? እዚ እንዳ ኣስፋሃ ኣጋጢሙ ዘሎ ጸገም እኮ ብሰንክና እዩ። እዚ ቆልዓ እኮ ንጓልና ከናዲ ኢሉ ምስ ወጸ እኮ እዩ ህጣሙ ጠፊኡ ዘሎ። እንታይ ኢኹም ትብሉ ዘለኹም? እንታይ ማለትኪ? ኣነ ደሓኖም ኣነ ጓለይ ሽፍታ ወሲድዋ ኣሎ እሞ ሃየ ንዓጎይ ከድሕና ኢለ ዶ ኣብ ገዝኡ ከይደ ጥሩምባ ነፊሐ በጊሰየ። ኣበጊሰየ ትፈልጥዮ ኣለኪ ድዩ? ሓዋ ወዲ ዓዳ ኮይኑ እባ ወደይ ከናድያ ከይዱ። ካብ ወዲ ዓዳ ንላዕሊ ደኣ መን እዩ ከናድያ? ከም ሰቡ ዓዲ ክትረድእ ክትከይድ ከላ ምስኣ ከይዱ። ዕድል ኮይኑ ከኣ ኣይተመልሰን። ሕጂ ንሕና እንታይ ኣበሳ ኣለና ኣብዚ ጉዳይ እዚ? ኣበሳ ኣለና? ደሓን ይትረፈና ደኣ ዘረባ እምበር ዝግበርስ መሊኡ ነይሩ። ዋ። ኣንቲ ንዕማመት። ሰላም ደይትብኒ። ኣንቲ ማመት። ጋኔን፣ ጋኔን ወጋኔን። ፈሊጠኪ ኣለኹ እኮ። ነዛ መርዓ ዝገበርኪ ጌርኪ ፋሕ ብትን ክተብልያ እንዲኺ ደሊኺ? በሊ ኣነ ኣድሓኖም ኣይኮንኩን። እዛ ቆጸራ መርዓ ሎሚ ኣይቅይራ፣ ጽባሕ ኣይቅይራ። ናይ ድራር ቀርብ ለማት ቆልዓ። ዓዲ ተደልያ ዕረት ዓማ። ማመት። ሕራይ ኣደ። መን ኢኻ? ኣነ ክፈትልኒ። ወይ፣ ኣቱም ኣለኹም ዲኹም? እግሮም እስከ፣ እግሮም ኣፍስስሉ። ብጣዕሚ ክሰክም። ዝሓል እዚ እግሪ እንታይ ክገብሮ? ዋ፣ ቀዲምኩም ባ እኽሊ ሕልፍሉ። ተሓጻጸቡ በሉ ድራር ክቐርብ። ኣኽለኒ በልዐኒ። ተሓጸቡ ደኣ ክቐርበልኩም። ኣኽለኒ። ንጽፍለይ ጥራሕ ድቅስ። መደቀሲኹምሲ ንጹፍ እዩ። ገለ ደሃይከ እንታይ ደኣ ረኺብኩም? ካበይ ዝመጸ ደሃይ? ብቐደሙ ርእሱ እንተረኸብኩ እምበር ብህይወት ክረኽቦ ኢለ ዶ ወፊረ ኢልክኒ? ድሕሪ ደጊም ቀቢጽና ኢና። ኣንቱም፣ እቲ ቀባጸሲ ኣበይ ዶ ረኺብና ኢና? እውይ ኣነ ወደይ፣ እውይ ኣነ ወደይ፣ እንታይ ኮን እዩ ረኺብካ? ንዒ በጃኺ ግደፍና እስከ። ካብ ዝወዓልናዮ ትኽፍእና። ብኽያት ደምጾ ነገር ዋላ ሓንቲ የለን። እዋይ፣ እዋይ፣ እዋይ። መወዳእትኡ ደኣ እንታይ እዩ ዝግበሮ? ተወዲኡ እኮ እዩ። ኣብ ልዕሊ መሬት ተዝህሉ ዕንቁ ኮይኑ ምተሸርበን። ካብ ሕጂ ንድሕሪት ቀቢጸ እየ። ዘይተወደአ ነገር የለን። ኣይኮነን ንሕናስ እንስሳ ዘጥፍእ እኳ ቆርበት ከይረኸበ ኣይቀብጽን እዩ። ከመይ ኢልና ኢና እሞ ክንቀብጽ? ከመይ ኢልና ኢና እሞ ክንቀብጽ? ከይፈተና ንቐብጽ። ዘቕብጽ ምስ ረኸብና ንቐብጽ። እዋይ ወደይ። ህኮት። እዋይ፣ እዋይ፣ እዋይ ሽመንዲ። እዋይ፣ እዋይ ክልጦማት። ህኮት ዘበሃል። ኣምላኽ። እስከ ደቅሲ። እሞ ካብ ስለ ዶ ከምጻልኩም? ኣኽለኒ ዝመጸላ ሓሚ ደፊኡ። ዕርፉ እስኪ። ዕርፉ ተካዲኹም ውዒልኩም። ደቅሲ ተሓስበ ደቅሲ። ሕራይ ድዋለይ። ኣንትን ዘውዴ፣ እንታይ ደኣ ወሪድክን? ኣብቲ እንዳ ስፋ ዓቢኣ ንእሽትኣ ክትበጽሕሲ፣ ንስኹም በይንኹም ዶ ኣድሓኖም ቅልቅል ከይበልኩም? ደሓን፣ ናይ ኣድሓኖም ከኣ ደለ ምኾነ፣ ምስ ሰብ ዘየሳኒ ባህሪ ኣለዎ። ንስኽን ከ እንታይ ወሪድክን? ገዛ እንዳ ኣድሓኖም ብዘውዲ እዩ ዝእቶ እንዳተባህለስ፣ ኣሰር ሰብኣይክን እምበኣር ስዒብክን። ኣንቲ ቅዱሳነይ፣ መዓዝ ብፍላጥ ኮይነ እግሪ ዝሒጠ? ስላሴ ተስፋሲ፣ በዚኣ መጺኣትኒ ነገር ከይበልክዋ፣ ረጊጻትኒ ካብ ትሓልፍ ዓመታ ኮይኑ። ኦ፣ ከምዚ ኢልና ከለና ደኣ ከመይ ኢለ ክኸይድ? ኣብኡ ተኸይደ ከኣ ደይ ዝገደደ ነገር እዩ ክመጽእ ኢለ እየ እግሪ ኣሕጺረ እምበሪ፣ እቲ ቆልዓ ደኣ ንመን ኢሉ ድዩ ወፊሩ? መዓስ ጠፊኡኒ ኮይኑ ቅዱሳን። እዋይ፣ ሕጂ እውን ሕማቕ መዓልቲ ውዒለ ኢልክን ይቕረ ግበራለይ በለአን። ከይድክን ውጽለይ ምስ በላኽን ሽዑ ተርክባሉ። ሕጂ ንስኽን ከኣ መመኽነይታ ገዲፍክን እቲ ዝግበር ጥራይ ግበራ። ጽቡቕ። ኣይበጻሕኩን ምባልሲ ውጽለይ ምባል እኮ ይሓይሽ። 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 ይሓይሽ ዘውዴ። ይሓይሽ። ይሓይሽ። ዘውዴ፣ በላ ክኸይድ። ናይ ምሸት ክንመጸክን ብሓደ ክንከደን። ሕራይ ደሓን። ጽቡቕ። ክመጽእ እየ። ክመጽእ እየ። ከይደ። ከይደ። ከይመጻእኩ ስቕ ኣይብልኒ። ሕራይ ዘውዴ። ሕራይ ከይደ። ቅዱሳነይ። ሕራይ። ስቕ ከኣ ኮለል ኢልኪ። ኣይ፣ ኣለዎ። ሕራይ ከተመዓራሪ እባ ከፊእኩ ጓለይ መዓረይ። እዋይ፣ ካብ ሰብካ ዶ ተፈሊኻ ትነብር ኢኻ? ካብ ዓዲ ምሉእ ትፍለ። ንዓና እስከ ሰንበት። ነንርእስኹም። ኣትን ሰንበት፣ በየን ገጽክን ምስ ጸናሕክን ኢኽን ከ? ነዘን ሰይተበይ ስፋ እንደ ማይ ክወርደለን ጸኒሐ። ግርም ጌርክን። ኣትን ገለ ደሃይ ሽመንዲ ኸ የለን? ካበይ ዝመጸ ደሃይ? ሽመንዲሲ ብህይወት የለን። ኣዳህሊሎም ቀቲሎሞ እዮም፣ እንታይ ግድኽን ሳንዳይ? ኣትን ሳንዳይ፣ መን እሞ ክቐትሎ ይኽእል? ዓይንኻ ትደፈን ዝብሎ ሰብ እኳ ዘይነበረ። ከም ገለ ዶ ኣብቲ በረኻ ሸፋቱ ረኺቦም ቀቲሎም ምኾኑ? ዋይ፣ ሳንዳይ ከኣ መን ክቐትሎ ከም ዝኽእል ደኣ ፍሉጥ እንድዩ። ግና ክሳብ እታ መዓልቲ ኣኺላ እታ ሓቂ ትወጽእ፣ ኣፍካ ሒዝካ ትም ምባል ትሓይሽ። እንታይ ዝሰማዕክንኦ ኣለክን ድዩ? ተወሳኺ ዝሰማዕክዎስ የብለይን። እንታይ ደኣ እሞ መን ክቐትሎ ይኽእል ይፍልጥ እዩ ትብላ? ሳንዳይ፣ ሃህ ኢልካ ምዝራብ ገዲፍናዮ ኢና። ተገሪህና ስለ ንዛረብ እንድዮም መዕቆሪ የብለን፣ ሓሳዊት እንዳበሉ ስመይ ዓድና ዘኽፍእዎ ዘለዉ። ዶ? እወ፣ ከይደ ግዳይ ብሩኽ መዓልቲ። ደሓር ኣብቲ ኣጋ ምሸት ኣቢለ ክመጸክን እየ። ሕራይ። ብሩኽ መዓልቲ። ሕራይ ብሩኽ መዓልቲ። ኪዳ ጸወዳ። ገለ ዝፈልጦ ግን ከይሃለወን ኣይተርፍን እዩ። ሓሳዊት፣ ሓሳዊት መላኺት። ስቕ ኢልካ። ስምዓያ፣ እዚ ትብሎ ዘለኻ ፈጺሙ ኣየድልን። ሓደ፣ ጉዳይና ምስ ሕጹይ ጓል ኣድሓኖም፣ ቂምታና ከኣ ምስ ኣድሓኖም እምበር ምስ ተስፋይ ወላ ሓንቲ ዘባእስ ነገር የብልናን። ንተስፋይ ይኹን ንሕጹይ ጓል ኣድሓኖም ምኽሳስ ከኣ ፈጺሙ ትርጉም የብሉን። እንታይ ደኣ ክንገብር ደልዮም? እንታይ ክንገብር ዶ? እወ። ግርም። ቀታሊ ሽመንዲ ዋላ እኳ ብኣፍና ዓው ኢልና ኣይንዛረበሉ እምበር፣ ሕጹይ ጓል ኣድሓኖም ምዃኑ ተረጋጊጹ እዩ። ስለዚ ንሕጹይ ጓል ኣድሓኖም ከኣ ምስክር ኣብ ዘይብሉ ቦታ ምቕታሉ ጥራይ እዩ። እታ ክትከውን ዘለዋ እዛ ዓንደ ዝበለ እያ። ንምትግባሩ ከኣ ቀሊል እዩ። ከብቲ ሒዙ ምሳና ስለ ዝውዕል ሰብ ከይረኣየኒ ባዕለይ ብጥንቃቐ ምንክል ከብሎ እየ። በቃ፣ መጀመርያ ኣብ ሓደ ሓሳብ ንምጻእ፣ ጉዳይ ኣፈጻጽምኡ ብዝምልከት ከኣ ንዘራረበሉ። ደሓን። እቲ ንተስፋይን ንሕጹይ ጓል ኣድሓኖምን ክኸሶ እየ ዝበልኩ ገዲፈዮ ኣለኹ። ምኽንያቱ ወደይ ብህይወት እንተዘይሃልዩ ቀታሊኡ ሕጹይ ጓል ኣድሓኖም እዩ። ስለዚ ከምዛ ክትብልዋ ዝጸናሕኩም ምስክር ኣብ ዘይብላ ክቕተል ኣለዎ። ጽቡቕ። ኣብዚ ካብ ተሰማማዕና፣ ጉዳይ ኣቀታትልኡ ብዝምልከት ከኣ ኣብ ድሮ መርዕኡ እዩ ክኸውን ዘለዎ። ስለምንታይ ክሳብ መርዕኡ ምጽባይ ኣድልዩ? ቅድሚኡ ዘይንገብሮ? ነድሓኖም እውን ካብ ሕጹይ ጓሉ ፈሊና ስለ ዘይንርእዮ፣ መዓንጣ ከብዱ ሕርር ክብል ኣለዎ። ስለዚ እቲ መርዓ 7 መዓልቲ 10 መዓልቲ ክተርፎ ከሎ ክቕተል ኣለዎ። ጽብቕቲ ወዲእና። ይሄ ሓወቦይ ትብሎ ኣለካ ድዩ? ነዚ ደኣ እንታይ ተድልይዎ? ኣደ መን ክትነብዕ፣ ኣደ መን ክትስሕቕ? ዕጠቑ ጥራይ፣ ኣጆኹም፣ እዝግሄር ሓግዝኩም፣ ድሕር ከይትብሉ። ዝብሎ የብለይን። ከምዛ ክትብልዋ ዝጸናሕኹም፣ ድሮ መርዕኡ ድያ፣ ጽባሕ መርዕኡ፣ ቀታል ወደይ ክቕተል ጥራሕ ኣለዎ። ኣብ ልዕሊ መሬት ክሪኦ የብለይን። ደሓን ሓወቦይ፣ እዚ ናባና ግደፎ። ንሕና እንከለና ደም ሽመንዲ ብላሽ ኮይኑ ይተርፍን እዩ። በቃ፣ ወዲእና ኣለና። ሕጂ ዝኾነ ዘረባ ምዕግርጋር ኣየድልን እዩ። ክሳብ እታ መዓልቱ ትኣክል ኣፍካ ሒዝካ ጥርቅም ምባል ጥራይ እዩ። በቃ፣ ሕጂ ኣነ ክገድፈኩም፣ ከይደ ኣለኹ። ንዓና ኣነ እውን ምሳኻ እየ። ንዓና። ኪዱ፣ ጸላኢኹም ኪዱ። ብሩኽ መዓልቲ። ኣይ፣ ሕድሩ፣ ከመይ ቀኒኻ ሕድራይ? ኣንታ ኣንቋይ ኢኻ ኣንታ። ኣንታ ኣነስ ዘየለኹ እኳ ጸኒሐ። ኣንታ ብማዕዶ ስባ ከመይ ዝኣመሰለ ጎበዝ ኢኻ ትመስል። ወይለይ፣ ኣብ ጥቓኻ ምስ በጻሕኩ እንታይ ደኣ ድመስል? እንታይ ምስ ቀራእካ ደኣ እንቋይ ምዃንካ ሌሌካ። ኣይ፣ መቸም እዛ ብድዕኻ ኣብ ምንታይ ከም ተእትወካ ጽባሕ ንግሆ ክንርእየካ ኢና። እሂ፣ ክገብሮ እየ ዝበልክዎ ዝገብር ምኩሕ ሰብኣይ ምዃነይ ኣይትኣምንን ዲኻ? ኣይ፣ እንታይ ክትገብር ምስ ረኣናካ ኢና እሞ ክንኣምን ኣንታ ሕድሩ? እንቋዕ። እቲ ስሙ ክለዓል ከሎ ፈጥፈጥ ዘብለካ ዝነበረ ሽፍታ እዚ ከባቢ፣ ሰይጣን በዓቲ፣ መን ድዩ ፊት ንፊት ገጢሙ ዛሕ ኣቢልዎ? ወይለይ ዶ? ወ። ሰይጣን በዓቲ ተመተ እኮ ሓሚሙ ድዩ ሞይቱ? ወላስ ተገሪሁ ከሎ ኢኻ ቀቲልካዮ? መን ዶ ዘረጋገጸሉ እዩ? ወ። ኣይ፣ ወ። መቸም ዘይትመውት መልሓስ ተዓዲልካ ኢኻ። ኣንታ እቲ ዓርክኻ ገለ ደሃዩ ኣይተረኽበን? ኣንታ ንግዚኡ ደሃይ ኣጥፊኡ እምበሪ፣ ደም ሰብ ውዒላ ሓዲራ እዛ መሬት ሒዛቶ ዘላ ሓቂ ከተቃልዕ ጽባሕ ንግሆ። ዋ፣ እንታይ ደኣ ምስ ምዉታት ሰሪዕካ? ብህይወት ክህሉ እኮ ይኽእል እዩ። ርግጸኛ ብህይወት ስኽንዴና ኣይክህሉ። በረኻታት ዓድና እዚ ኩሉ ተፈቲሹ ተቐቢጹ እዩ። እንትርፎ እቲ ንስኻ ቀቲልካዮ ዝበሃል ሰይጣን በዓቲ። ካልእ ዝተረኽበ ሬሳ የለን። እምበርከ፣ ናይ ሰይጣን በዓቲ ሬሳ ረኺቦሞ? ወ፣ ተረኺቡስ እኳ ናልካ ፍሒሮም ኣኳ ቀቢሮሞ። ዋ። እሞ እቲ ከባቢስ ናይ ካልእ ሰብ ሬሳ ኣይጸንሐን? ወይለይ፣ በጀካ እቲ ሰይጣን በዓቲ ዝቐተልካዮ ካልእ ሰብ ከሎ ድዩ? እንታይ ደኣ ኾንካ? ኣይ፣ ኣይነበረን። ኣነስ እቲ ብርሃ ዝብልዎ ሰብ ምስኡ ስለ ዝነበረስ ተቐቲሉ ድዩ ዋላ ሃዲሙ ስለ ዘይረጋገጽኩ እየ። ዶ? ወ። በል ኣብኡሲ በጀካ እቲ ሰይጣን በዓቲ ናይ ዝኾነ ሰብ ሬሳ ኣይጸንሖምን ኣብኣ። እማ። ወ። እዚ ሽመንዲ ደኣ እንታይ ረኺብዎ ክበሃል ከሎ ወዲ? እዚ በረኻታት ዓድና ጸይርዎ ዘሎ ምስጢር ክሳብ ዝቃላዕ እዚ ኢልካ ይዝረብ። ሱቕ ጥርቅም በቃ። ዓድኹም ግን ዘሎን ዘየለን ክትዛረብ እያ ትውዕል ዘላ ኢሎም። እንታይ ክትብል እሞ ዓድና? ኣንታ ንስኻስ ሓደ ካብቶም በሃልቲ እንዲኻ? እሂ፣ ንሽመንዲ ብጀይካ ሕድሩ ካልእ ቀታሊ የብሉን ዶ ኣይኮንካን ክትብል ትውዕል ዘለኻ? ዝዓርከይ፣ ናብ ነገር ዘትእቶን ኣለኻ፣ ናብ ጠንቂ ዘትእቶን ኣለኻ። እዚ ጉዳይ እዚ ኣነ የለኹለን፣ ኣይወዓልክዎን፣ ኣይሰማዕክዎን እብለካ ኣለኹ። ኣንታ ሓሳዊ መላኻይ፣ ትፈልጦ ስዎ የብልካን። ትዛረቦ ግን ብዙሕ እዩ። ወዲ ኣይተኸ፣ መን እዩ ሓሳውታ? መን እዩ፣ መን እዩ? መን እዩ ሓሳውታ? ንስኻ ሓሳዊ መላኻይ። ተጋጊኻ። ደይና ተሂብካኒ። ደሓን፣ ዘሎን ዘየለን ጥራይ ተዛረብ። መወዳእትኡ ክሳድካ ክቆርጸካ እየ። ረኹራኽ። መን ኢኻ? ለ። ዓጢረ። እዘን ማለት ካን ንሽመንዲ ሓድ ኣቢለን ጉዳይ መርዓ ይገብራ ኣለዋ። እዋይ፣ ይገርመክን ናይዘን ስዲ እዚኤንስ ወላ ሓንቲ መዓልቲ እኮ እየን ዘኪረን ዘይፈልጣ። እቲ ሕጽየን ከ ጥዑይ ዶ ትብልኦ? ዋይ፣ እንተ ከጥዐ ደኣ ሓደ ላዛዝ ኮይኑ እምበሪ ጥዑይ ተዝኸውን ከመይ ኣቢለ ሸፋቱ ዝተጫወትለን ቆልዑ ዘሎ። ኦይ፣ መዓት ወሪዶም ሸፋቱ። መን ዘጽንሓሎም እዩ? ኣቐዲመን ዶ ምሽመንዲ ዕልዕል ይብላ ይነበራ። ኣንቲ ሕጂ እኮ እየን ቅይር ኢለን እምበሪ። ምሽመንዲ ተዘይኮይኑ ምስ ካልእ ፈጺመ ኣይምርዖን ወላ ሃጽ ኢለ ክጠፍእ እኮ እየን ዝብላ። ዓለም ምስ ዘሎ እያ ክትብለጽ ሓብተይ። እምበር ቀታሊ ሽመንዲ ሕድሪ እዩ እናተባህለ ዶ ምስኡ ክምርዓዋ ምተገበአን? ኣንቱም ሳንዳይ ፈጺመን እኮ ይፈትወን እየን። ካብዛ ንሸይጣን በዓቲ ቀቲሉ ሒዝወን ንዓዲ ዝኣቱ ካብኣ ንደሓር እየን ከም ሕጹየን ተቐቢለን። ምዃን ከኣ ሓቀን እየን። ምስዚ ዘጋጠመን እሱ ዝዓንጃል ተዘይኮይኑ መን ዘልዕለን ክረኽባ ኢለን እየን። ይገርመክን ናይዘን ስዲ እዚአንሲ የሕፊረናኒ ሳንዳይን ብምዃነይ የሕፍር ኣቢለናኒ። ዋይ፣ ዋይ። ንዓናይ እስኪ በላ፣ ንዓናይ ሳንዳይ። ከይድ ደኣ ናይዚአንሲ ጸዊኻ ኣይውዳእን እዩ። ዋይ። ኣንትን ቅዱሳነይ፣ እታ ሰይቲ ኣድሓኖም ድያ ጥልዕ እንዳበለት ትመጽእ ዘላ? ዋይ፣ ንሰን እወ። ስላስ፣ ሓደራኽን ሕማቕ ከይትዛረባ። ንሰን ተሸቑሪረንኦ ዘለዋ ከፍእ ኢለክን ኣለኹ። ኣረዲኤየን እየ፣ ንስኽን ከኣ ተረድኣኒ። ዋእ! ይኣኽለክን ቅዱሳን፣ ከይትሕማኒ። ወይለ፣ ኣንተ ስላስ፣ ዘረባ ኣይኮንክን ትዛረባ ዘለኽን። ዋእ፣ ኣይትስረራ እንዶ። ሄዳ። ከመይ ውዒልክን? እስከ፣ ከመይ ውዒልክን ደሓን ዶ ዘውዲ? ውዒልኩም? ደሓን ዶ ውዒልክን? እግዚኣብሔር ይመስገን። ይመስገን። ከመይ ውዒልኩም ስላሴ? ይመስገን። ኣቲ፣ ክንደይ ከ ትደፍሪ? ወረ ክንደይ ትኽእልሉ? ጥልዕ እንዳበልክስ ንገዛይ ክትመጺ? ስላስ። እዋ፣ ከመይ ኢለ ከ ኣእጋርኪ ሰጒምልኪ? እንታይ ዲኺ ኮንኪ? እዋ። ወይ፣ ኣንቲ ስላስ ሓፍተይ፣ ኣነስ ፈሪሐኪ ኣይተቕርበንን እያ ኢለ እምበሪ፣ ካብዚ ኣፈይ ከውዲቐኪ ዘይፈልጥ። ዋይ፣ እንታይ ደኣ ኮንኩ ጓለይ? በል ኣቕርበልለይ። ውፅለይ፣ ውፅለይ፣ ከይትሕምኒ ውፅለይ እብለኪ ኣለኹ። ኣይ። ኣብዚ ሰይጣነይ ከይተእትውኒ ውፅለይ። ይቕረ በልለይ። ይቕረ የድልየኒ፣ ሓደ የድልየኒ፣ ውፅለይ። ደሓን በሊ፣ ኣነ ደኣ ንግዜ ዓሞ ኢለ እምበሪ፣ ደሓን በሊ። ገዛኺ እንድያ። ገዛኺ ደኣ ገድፈልኪ። ደሓን። ወይ፣ እግዚኣብሔር ከይቁጣዕ ኢለ እምበር ስላሴ፣ ደሓን በሊ። ወይ። ኣነስ ክኸይድ። ኣንቲ ስላሴ፣ ካብ ይቕረ ዝዓብስ እንታይ ትደልያ? ካብኡ ዝዓቢ ካሕሳ ኣሎ? ፈጣሪ እኮ ሕድገት ዝገብረልና ዘሎ። ኣትን ግደፋ፣ ግደፋ። ቅዱሳን፣ እንታይ ዘረብኡ ትዛረባ ኣለኽን? ብሰንኪ መን ድዩ ወደይ ህጣሙ ጥፊኡ ዘሎ? ወይለ። ኣትን ስቕ እስከ በለ፣ ኮፍ በላ። ርግእ በላ፣ ርግእ በላ። ወረ ናይ መን ንዕቐት እዩ? እንታይ ስለ ዝኾነት እያ ኣብ ኣፍ ገዛ ኮላ ሕማቕ ተረኺቡ ዘይትብለኒ? ቅዱሳን። ዋ። እሞ ይከኣልኦን። ኣነ እኮ ጽቡቕ ገይረን ኣይኮንኩን ዝደለኹ። ግን ንእግዚኣብሔር ይጥዓሞ ኢልካስ ኩሉ ምግዳፍ እዩ እቲ ዘረባ ናተይ። ደሓን፣ ደሓን ቅዱሳነይ። ኣንቲ ኮላ ደለኹ። እንዳ ኣድሓኖምሲ ዝትከል ደም ደኣ እምበር ዝምስረት ፍቕሪ የብልና። ቱፍ በልኦ። ቱፍ በልኦ። ሕሩቕ እንታይ ዘይዛረብ? ደሓን፣ ዳሕራይ የጸብቆ ኢልና ጸሎት ንግበር። ሕጂ ድማ እታ ገዛ ኣገፍትን ኣቢለያ እየ መጺአ። ክኸይድ፣ ክኸይድ፣ ናይ ምሸት ክመጸክን እየ። ከይደ፣ ከይደ ከምኡ ጌርክን ኣብ ከብድኽን ኣይተእትውኦ። ከይደ ክመጸክን እየ። ብሩኽ መዓልቲ። ከይደ በላ። ኣብዚ ነበረት ነይራስ ሕጂ ቅሬታ። እንዳ ኣድሓኖም ደሓን ክንረአ ኢና።